ምዕራፍ 8 ማይ ጥፍኣት ከም ዝነጸፈ እግዚአብሔር ንኖህን ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሎም እንስሳትን ዘከረ። እግዚአብሔር ኣብ ምድሪ ንፋስ ኣንፈሰ፣ እቲ ማይ ከዓ ጎደለ። እቲ ኣብ ትሕቲ ምድሪ ዘሎ ዓይኒ ማያትን መሳኹቲ ሰማይን ተዓጸወ። እቲ ካብ ሰማይ ዝዘንብ ዝነበረ ዝናብ እውን ፀሓየ። እቲ ማይ ድማ ካብ ምድሪ እናጎደለ ኸደ። ኣብ መወዳእታ 150 መዓልቲ ከዓ ጎደለ። ኣብ መበል 17 መዓልቲ ናይታ ሻውዒት ወርሒ እታ መርከብ ኣብ እምባ ኣራራት ዓረፈት። እቲ ማይ ከዓ ክሳብ 10 ወርሒ እናጎደለ ኸደ። በታ ቀዳመይቲ መዓልቲ ናይታ 10 ወርሒ ከዓ ጫፋት እቶም እምባታት ተርኣዩ። ድሕሪ 40 መዓልቲ ድማ ኖህ ነቲ ኣብ መርከብ ዝሰርሖ መስኮት ከፈተ፣ ንኻኹ ድማ ሰደዶ። ንሱ ከዓ እቲ ማይ ካብ ምድሪ ክሳዕ ዝነጽፍ ንየነዘን ይብል ነበረ። ድሕሪ ድማ ማይ ካብ ምድሪ ጎዲሉ እንተኾይኑ ክትርኢ ኢሉ ንርግቢ ሰደዳ። ኣብ ኩላ ምድሪ ማይ ስለ ዝነበረ ግና እታ ርግቢ እግራ እትዕርፈሉ ኣይረኸበትን። ስለዚ እውን ናብኡ ናብ መርከብ ተመለሰት፣ ኢዱ ዘርጊሑ ድማ ተቐበላ። ናብኡ ናብ መርከብ ከዓ ኣእተዋ። 7 መዓልቲ ጸኒሑ ድማ ኖህ ነታ ርግቢ መሊሱ ካብ መርከብ ሰደዳ። ኣጋምሸት ምስ ኮነ እታ ርግቢ ናብ ኖህ ተመለሰት። እንሆ ከዓ ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ነበረት። ሽዑ ኖህ ማይ ካብ ምድሪ ከም ዝነጸፈ ፈለጠ። ከምኡውን ካልእ 7 መዓልቲ ጸኒሑ ነታ ርግቢ ሰደዳ። ብድሕሪኡ ግና ናብ ኖህ ኣይተመለሰትን። ኣብ መበል 601 ዕድመ ኖህ ኣብ ቀዳመይቲ ወርሒ ካብታ ወርሒ ድማ ኣብታ ቀዳመይቲ መዓልቲ እቲ ማይ ካብ ምድሪ ነጸፈ። ሽዑ ኖህ ክዳን መርከብ ቀሊዑ ረኣየ። እንሆ ከዓ እታ ምድሪ ነጺፋ ነበረት። ኣብ መበል 27 መዓልቲ ናይታ ካልእይቲ ወርሒ እታ ምድሪ ፈጺማ ነቐጸት። እግዚአብሔር ድማ ንኖህ ንስኻን ሰበይትኻን ደቅኻን ኣንስቲ ደቅኻን ካብታ መርከብ ውፁ፣ ኩሉ ምሳኻ ዘለዎ ህይወት ዘለዎ ፍጡር ኣዕዋፍን እንስሳትን ኣብ ምድሪ ዝንቀሳቐስ ኩሉ ለመምታን ኣብ ምድሪ ክባዝሑ ምሳኻ ውፃ እዮም። ኣብ ምድሪ ድማ ይፋረዩን ይባዝሑን በሎ። ሽዑ ኖህን ደቁን ሰበይቱን ኣንስቲ ደቁን ወፁ። ኩሉ ኣራዊትን ኩሉ ዝንቀሳቐስ ኩሎም ኣዕዋፍን ኩሉ ኣብ ምድሪ ለመም ዝብልን ድማ በብዓለይቶም ካብታ መርከብ ወፁ። ኖህ ድማ ንእግዚአብሔር መሰዊኢ ሰርሐ። ካብ ንጹህ እንስሳን ካብ ኩሎም ንጹሃት ኣዕዋፍን ወሲዱ ከዓ ዝቃጸል መስዋእቲ ኣብቲ መሰዊኢ ኣቕረበ። እግዚአብሔር ድማ ነቲ ጥዑም መዓዛ ጫነወ። እግዚአብሔር እውን ብልቡ ሓሳብ ልቢ ወዲ ሰብ ካብ ንእስነት ጀሚሩ እኳ ክፉእ እንተኾነ ድሕሪ ደጊም ብሰንኪ በደል ሰብ ንምድሪ ኣይረግመን እየ። ድሕሪ ደጊም እውን ከምቲ ዝገበርክዎ ህይወት ንዘለዎ ኩሉ መሊሰ ኣየጥፍኦን እየ። ምድሪ ክሳዕ ዘላ ዘርእን ዓጺድን ዘሕልን ሙቐትን ሓጋይን ክረምትን መዓልትን ለይትን ከቶ ኣየቋርጽን ይበለ።